Israel. ድምፅ ወያነ ትግራይ ናት ህዝብ ትግራይ አመላ አለምና ብድርከቡ ፈተውቱ ድጋፍቱን ኩል ጊዜ ንግሆ ካብ ሰዓት ሓደ ካብ ሰዓት ክልተ ብ11 ሽሕን 5700 ኪሎ ሄርዝ ኣብ 25 ሜትር ባንድ ምሽት ድማ ካብ ሰዓት 12 ካብ ሰዓት ሓደ ብ17800 ኪሎ ሄርዝ ኣብ 16 ሜትር ባንድ ብቋንቋ ትግርኛ ዝመሓላለፍ መደብ እዚ ድምፂ ኮይኑ ድምፂ ወያነ ትግራይ እዩ። ሰበር ዜና ዜና ዓውት ንተኸታተልቲ ሰለስተ መዓልታት ብኽልተ ኣንፈት ማለት ደሴ ኩታበር ወገልጤና ኮናን ወልድያ መርሳን ንጅግና ሰራዊት ትግራይ ክቆርፅ ተሃንዲዱ ዝመፀ ድሁል ሰራዊት ኣብይ ኣሕመድ ሙሉእ ብሙሉእ ተደምሲሱም ኣብዚ ካብ 13 ክሳብ 15 ነሓሰ 2013 ዓ ም ፍርቂ ለይቲ ዝተኻየደ ውግእ ጅግና ሰራዊትና ብዘገርም ብልሓትን ጅግንነትን ድሌት ጸላኢ ብዘተኣማምን ክብርዕንን ክቕህምን ካብ ምግባር ሓሊፉ ንቐጻሊ ዓወታቱ ምችው ኩነታት ፈጢሮሎም ጸላኢ ጅግና ሰራዊትና ብወፍሪ ፀሓይ ብራቕ ዝጀመሮ መጠነ ሰፊሕ መጥቃዕትን ምዕጋት ሰፊሕ ርብርብ ትገብር ቀኒ ኣሎ ጸላኢ ኩሉ ዓይነት ምድላው ገይሩን ኣለኒ ዝብሎ ሓይለ ዋፊሩን ብመዓት ፈኸራን ኣረገራውን ተዓጂቡ ኣብ ከባቢ ደብረ ታቦር ንዝበፅሐ ሓይልና ብድሕሪት ካብ ደሴ ብኩታበር ወገልጤና ኮን ገይሩ ኣብ መንጎ ወልድያን ወረታን ዝርከብ ሃሙሲትን ጋሸናን ዝበሃል ከባብታት